ሰላም ንዓኹም ይኹን፣ እንኳዕ ደሓን መጻኹም። ሎማዓንቲ ብሓድሽ ቪድዮን ብሓድሽ ሓሳባትን ተራኺብና ኣለና። መጀመርታ ግና ኣቐዲመ ክብሎ ዝደሊ ንኹልኹም ኣመንቲ ምስልምና ረመዳን ሙባረክ፣ ሻህረ ራሕማ ወልመቕፊራ ወልመሓባ ክገብረልና እንዳተመነኹ፣ ናይ ሎማዓንቲ ቪድዮና እምበኣር ናይ መጀመርታ መዓልቲ ረመዳን ፍጡር እያ ክትከውን። ከመይ ጌርና ጣውላና ነዘጋጅዎ ኣይድያ ክበክን እየ፣ ክትፈትዎ ተስፋ ገብር። እዚ ንዲዘርት ድኸውን እዩ። ደድልየና ነገራት ከኣኒ ኣርባዕተ ኩባያ ጻባ፣ ኣርባዕተ ማንካ ጣውላ ነሻ ወይ ኮርን ስታርች፣ ሓሙሽተ ተምሪ፣ ሓንቲ በናና ከድልየና እየን። ነዚኤን ብሓንሳብ ክንጥሕነን ኢና፣ ነቲ ፍረ ተምሪ እንዳውፀና ማለት እዩ። እቲ ተምሪ ከም ሽኮር ኢና ክንጥቀመሉ፣ ሽኮር ኣይከነእትወሉን ኢና። ተምሪ ክትውስኻሉ ክተጉድላ ትኽእላ ኢኽን፣ ከም ናትክን ጣዕሚ ማለት እዩ። ኖ ሽኮር ክንውስኸሉ ኢና ተልክን ከማነ ሽኮር ክትውስኻሉ ትኽእላ ኢኽን። ቀጺልና ነተን ተምሪ ኣብ ፍሬና ኣውፂና ኣብቲ ናይ መጥሓኒ ማሽን ምስ ገበርናዮ እታ በናና ክንገብራ ኢና። በናና ዝበሰለ ተኾይኑ ፍሉይ ጣዕሚ ይህቦ እዩ። ከምዚ ናይ ዓድና ምሻሎ ነቕጣ ነቕጣ ዘለዎ ጸሊም ድበሰለ ከምኡ ዓይነት ማለት እየ። ብድሕሪኡ እተን ጻባ ኣርባዕተ ኩባያ ክንገብረን ኢና። ነዚአን ብሓንሳብ ክንጥሕነን ኢና ማለት እዩ። ነዚአን ምስ ጠሓናየን ኣብ ድስቲ ክንገብሮ ኢና። እቲ ተምሪ ዕሪ ኣይጠሓነልናን እዩ፣ ማለት ዕሪ ድኹም ኣይከውንኒ፣ ከምዚ ቁሩብተይ ክተርፎ እዩ። ወላ ሓንቲ ተምሪ ስለ ዝኾነ ወላ ሓንቲ ይብለናኒ ተእተናዮ። ቀጺልና ብድሕሪኡ እቲ ኮርን ስታርች ወይ ነሻ ኣብኡ ክንገብሮ ኢና። እዚአን ብሓንሳብ ኣጸቢቕና ክንሓዋውሰን ኢና ብናይ መውቅዒ ናይ እንቃቑሖ ጌርና። ሓዋዊስናዮ ምስ በልና ዕሪ ምስ ተሓዋወሰ ዳሕራይ ኣብ ሓዊ ክንገብሮ ኢና። ኣብ ማእከላይ ሓዊ ጌርና ኢድና ከይፈለና ማለት እንዳረኣና ማለት እዩ። ክሳብ ቁሩብ ሕፍስ ድብል ኣብ ሓዊ ክነብስሎ ኢና። ሕፍስ ምስ በለ ኣብ መቐረቢ ቢኬሪ ንግልብጦ ማለት እዩ። ቀጺልና ንዕኡ ቀልጢፍና ክነእትዎ የብልናን ኣብ ፍሪጅ፣ ኣብ ደገ ክንገድፎ ኢና ክሳብ ሩም ቴምፕሬቸር ድኸውን። ብድሕሪኡ ኣብ ፍሪጅ እቲና ክዝሕለልና ክንገድፎ ኢና። ኩሉ ግዜ ክንገብሮ ዘለና ዲዘርት ወይ ሽኩራዊ ነገር ክንሰርሕ ሓሳብ ተለና መጀመርታ ንዕኡ ክንሰርሕ ኣለና፣ ግዜ ስለ ዝወስደሉ ክዝሕል። እዚኣ ከምዚ ገይረ ኣብ ደገ ክንገድፋ ኢና ክሳብ ሩም ቴምፕሬቸር ትኸውን ማለት እዩ። ቀጺልና ናይ ሳምቡሳ ሓሽዋ ወይ ኣብ ውሽጡ ድኣቱ ክንሰርሕ ኢና። ደድልየና ነገራት ሓደ ማእከላይ ዓቐን ዘለዎ ሽጉርቲ፣ ኣርባዕተ ሓባ ዓሳ፣ ፍርቂ ለሚን፣ ሓደ ፈረቓን ማንካ ሻሂ ካሙን፣ ርብዒ ጎደል ማንካ ሻሂ ቀመም ናይ ኣልጫ፣ ፍርቂ ማንካ ሻሂ በርበረ ጸሊም፣ ጨው ከዓ ከም ኣድላይነቱ ከድልየና እዩ። መጀመርታ ነቲ ዓሳ ኣብ ባዴላ ክንገብሮ ኢና። ቀጺልና ነቲ ዓሳ ኣብ ባዴላ ክንገብሮ ኢና። ኣነ ተጠቂመሉ ዘለኹ ዓሳ ቲላፒያ እዩ። ነዚአን ከዲና ክሳብ ድርህጽ ወይ ክሳብ ዝበስለልና ቁሩብ ክንገድፎ ኢና። ክሕዝ እንተ ደኣ ደልዩ ማይ ክንገብረሉ ንኽእል ኢና፣ ቁሩብ ማይ ከነንጥበሉ ንኽእል ኢና። ቀጺልና ነዚ ከዲና ክበስል ክንገድፎ ኢና። በቲ ማንካና እንዳገበርና ከዓኒ ቁሩብ ከም ዝፍትፍት ከነብሎ ኢና፣ ከም ዝተጣሕነ ዓይነት ማለት እዩ። ከምዚ ኣብዚ ቪድዮ ትሪኦ ዘለኽን በቲ ማንካ ገይረ ጸቕጥ የብሎ ኣለኹ፣ ተጣሕነ ክኸውን መታኒ። ከምዚ ጌርና ምስ ጠሓናዮ ማዩ ክሳብ ድውድእ ንጸንሕ። ብድሕሪኡ ነቲ ቅመማት ከነእትዎ ኢና፣ ካሙንን እቲ ቀመም ናይ ኣልጫን። ቀጺልና እቲ ጨውን በርበረ ጸሊምን እቲና ኣጸቢቕና ከነሓዋውሶ ኢና። ለሚን ክንጸምቆሉ ኢና፣ ፍርቂ ለሚን ማለት እዩ። ዓሳ ኩሉ ግዜ ምስ ለሚን ስለ ዝኸይድ ፍርቂ ለሚን ክንገብረሉ ኢና። ብድሕሪኡ ነታ ሽጉርቲ ብደቂቕ ዝተመተረት ንዓ ከነእትዋ ኢና። ምስኣ ጽቡቕ ጌርና ሓዋዊስና ክዝሕል ክንገድፎ ኢና ማለት እዩ። ከምዚ ጌርና ኣብ ሸሓኒ ክንግልብጦ ኢና ክዝሕል። ንሱ እንዳዝሓለ ከሎ ካልእ ስራሕና ክንገብር ኢና። ኣብ ክሽነ ተኣቲኻ ብዙሕ ስራሕ ኢኻ ትሰርሕ፣ ንሓደ ኣይትጽበይን ኢኻ። በቲ ሓደ እንዳሰራሕካ በቲ ሓደ ካልእ እንዳገበርካ እዩ ናይ ክሽነ ነገር። ኣነ እዚኣ ከምዚ ገይረ ምስ ገደፍኳ እዚኣ ክሳብ ትዝሕለልና ካልእ ስራሕና ክንገብር ኢና። ቀጺለ ኣብዚ ኣነ ኩፍታ ክሰርሕ ክጅምር እየ። ደልየና ነገራት ፍርቂ ኪሎ ጥሑን ስጋ፣ ሓደ ማእከላይ ዓቐን ዘለዎ ሽጉርትን ፍርቂ ኩባያ ፐርሰሜልን ብሓንሳብ ጥሒነ ኣለኹ። ርብዒ ኩባያ ኣልመንድ ፍላወር ወይ ከዓኒ ባኒ ጥሑን ክንጥቀም ንኽእል ኢና። ጨው ከም ኣድላይነቱ፣ ሓደ ማንካ ሻሂ ጻዕዳ ሽጉርቲ፣ ሓደ ማንካ ሻሂ በርበረ ጸሊም፣ ፍርቂ ማንካ ሻሂ ቀመም ኣልጫ፣ ሓደ ማንካ ሻሂ ካሙን፣ ክልተ ማንካ ሻሂ ከዓኒ ፓፕሪካ ከድልየና እየን። ነዚኤን ብሓንሳብ ክንሓዋውሰን ኢና፣ ማለት ክንለውሶ ክንጅምር ኢና። ቀጺልና ነቲ ኣስቤዛ ዘዳለናዮ፣ እቲ ጥሑን ስጋ፣ እቲ ሽጉርቲ፣ እቲ ቅመማት፣ እቲ ጥሑን ባኒ ወይ ከዓ ኣልመንድ ፍላወር ድበልኩኽን ኩሉ ብሓንሳብ ኣብ ዕሙቕ ዝበለ ሸሓኒ ጌርና ኩሉ ብሓንሳብ ኣጸቢቕና ክንሓዋውሶ ኣለና። ያኒ ክትሓዋወስ ኣለዎ። ከምዚ ኣብዚ ቪድዮ ትርእይኦ ዘለኽን ብኢደይ ገይረ ኣጸቢቕና ክንሓዋውሶ ኣለና። ናብ ኩሉ ክበጽሕ መታነይ እቲ ሽጉርቲ፣ እቲ ቅመማት ኩሉ ኣብ ውሽጢ ክኣቱ ኣለዎ። ሓዋዊስና ምስ ወዳእና ከምዚ ጌርና ዝደለናዮ ዓይነት ቅርጺ ክነትሕዞ ኢና። ከቢብ ዲና ንደሊ ወይ ከምዚ ንውሕ ዝበለ ከከም ዝደለናዮ ማለት እዩ። ከምኡ እንዳገበርና ኩለን ኣብ ሓደ ሸሓኒ ጌርና ከዲንና ከነጽንሖ ኢና ክሳብ እቲ እዋን ንጠብሰሉ ዝኣክል ማለት እዩ። ከምዚ ጌርና ምስ ሰራዕናዮ ክንሽፍኖ ኢና። ብፕላስቲክ ራፕ ወይ ጎማ ጌርና ሸፊና ኣብ ፍሪጅ ከነእትዎ ኢና ክሳብ እቲ እዋን ድኣክል። ኩሉ ግዜ ኣብ ሮሞዳን ክንገብሮ ደለና ኩሉ ስራሕና ኣሳሊጥና፣ ብግዜ ከለና ኩሉ ስራሕና ኣሳሊጥና ኣብቲ እዋን ክኣክል ከሎ ኩሉ ነገር ነዘጋጅዎ ማለት እዩ። ተብተብ ኣይንብልን። ነዚኣ ፍሪጅ ምስ ኣእተናያ ሕጂ ሳምቡሳ ክንጠቕልል ክንጅምር ኢና። ዝሒልልና ኣሎ። ኣነ ዝጥቀመሉ ዘለኹ መጠቕለሊ ናይ ሳምቡሳ ነዚ ይመስል። እተን ደልያና ምስ ወሰድና እቲ ዝተረፈ ኣብቲ ጎምኡ መሊስና ክነቕምጦ ኢና ከይነቕፀና መታነይ። ቀጺልና ነተን እንደውፀናየን በብሓደ ክንፈልየን ኢና፣ ነተን ወረቐት ማለት እዩ መጠቕለሊ። ከምዚ ጌርና ምስ ፈለናዮ ክንሰርሕ ክንጅምር ኢና። ከምዚ ጌርና ናይ ሳምቡሳ ቅርጺ ከነትሕዞ ኢና። እዚ ኩላህና ንፈልጦ እዩ። ነዚ መተሓሓዚ ንጥቀመሉ ከዓኒ ቁሩብ ሕሩጭን ቁሩብ ማይን ብሓንሳብ ሓዋዊሰ ኣዘጋጅየ ኣለኹ። ካብኡ እንዳገበርና ክንለኽዮ ኢና ንመዕጸዊ ክንጥቀመሉ። እንቃቑሖ እውን ክንጥቀም ንኽእል ኢና። ግን ሕጂ ኣነ ሕሩጭን ማይን ገይረ ሓዋዊሰ ተጠቂመ ኣለኹ። ከምዚ ጌርና ኩላተን ነተን ሳምቡሳና ከነዘጋጅወን ኢና። ነቲ ዝጠቕለልናዮ ሳምቡሳ ከዓኒ ጨርቂ ክንሽፍኖ ኣለና ከይነቕፀና መታነይ። ከምዚ ጌርና ኩላተን ምስ ሰሪሕና ምስ ወዳእናየን ኣብ ዚፕላክ ወይ ከዓኒ ኣብ ጎማ ጌርና ከምቲ ዝደለናዮ ምብዛሑ እንዳገበርና ከምዚ ኣደቅስ ኣቢልና ከነቐምጦ ኢና። እዚ ኣብ ፍሬዘር ክኣቱ እዩ። ከምዚ ጌርና ንፋሱ ኣውፂና ኣብ ቢያቲ ወይ ከዓ ኣብ ጓንቴራ ጌርና ኣብ ፍሬዘር ከነእትዎ ኢና። ምስ ዝሓለ እቲ ጓንቴራ ከነውፅኦ ንኽእል ማለት እዩ። ቀፂልና እዚአን ተን ሕጂ ንሎሚ ንገብረን ማለት እዩ። ንዐአን ከማነይ ከምዚ ኣደቅስ ኣቢልና ሸፊንና ኣብ ተላጃ ከነእትወን ኢና። ብድሕሪኡ ሾርባ ክንገብር ኢና። ኣብዚ ደድልየና ሓደ ኩባያን ፈረቓን ናይ ኣታኽልቲ ፍሮዝን ዝኾነ ወይ ዝሑል ኣታኽልቲ ከም ካሮት፣ ዕፉን ካልእ ዘለዎ፣ ፍርቂ ኩባያ ኦትሚል ወይ ኣጃ ጥሑን ማለት እዩ። ኣነ ባዕለይ እየ ድጥሕኖ። ርብዒ ሽጉርቲ ብደቂቕ ዝተመተረ፣ ሓደ ማንካ ጣውላ ቬጀታ ናይ ኣታኽልቲ ማጂ ማለት እዩ፣ ፍርቂ ማንካ ሻሂ በርበረ ጸሊም፣ እዚአን ከድልያና እየን። ኣብ ድስቲ ነቲ ሽጉርቲ ክንቀልዎ ኢና ዘይቲ ጌርና። ሽጉርትና ምስ ተቐለወልና ነቲ ኣታኽልቲ ንዕኡ ከነእትዎ ኢና። ንዕኡ ብሓንሳብ ምስቲ ሽጉርቲ ምስቲ ዘይቲ ሓዋዊስና ክንቀልዎ ኢና። እሱ ምስ ተቐለወ ማይ ውዒ ክንገብረሉ ኢና። ካብ 3 ክሳብ 4 ኩባያ ጌርና ነተን ቅመማት ከነእትዎ ኢና። ነታ ማጅን ናይ ኣታኽልቲ ማለት እዩ፣ በርበረ ጸሊምን ንዐአን ጌርና ምስኡ ሓዋዊስና ነቲ ኣጃ ወይ ኦትሚል ጥሑን ከነእትዎ ኢና። ነዚ ከነሕብሮ ኣለና ከይዕንክወና፣ ሕሩጭ ስለ ዝኾነ። ንዕኡ ከምዚ ጌርና እንዳሕበርና ከነብስሎ ኢና ክሳብ ድሓፍስ። ምስ ሓፈሰ ከምዚ ይመስል ማለት እዩ። ቀጺልና ሳላጣ ክንገብር ክንጅምር ኢና። መጀመርታ ንገብሮ ቅመም ናይ ሳላጣ ኮይኑ ኣብ ሓደ ዕሙቕ ዝበለ ንእሽተይ ሸሓኒ ሓደን ፈረቓን ማንካ ጣውላ ርግኦ፣ ፍርቂ ለሚን ጽማቕ፣ 2 ማንካ ጣውላ ዘይቲ ኣውሊዕ ወይ ኦሊቭ ኦይል፣ ጨው ከም ኣድላይነቱ፣ ርብዒ ማንካ ሻሂ ድማ በርበረ ጸሊም ጌርና ክንሓዋውሰ ኢና። እዚኣ ቅመም ናይ ሳላጣ ዝግጁ ኮይና ኣላ ማለት እዩ። ኩሉ ግዜ ኣብ ጾም፣ ኣብ ንጾመሉ ግዜ ሮሞዳን ድዩ ወላ ካልእ፣ ኩሉ ግዜ መኣዛታት ዘለዎ፣ ጽቡቕ መኣዛታት ዘለዎ መግቢ ተበላዕና ዝበለጸ፣ ከም ፍሩታታት ወይ ኣሕምልትታት ብብዝሒ ተተመገብና ዝበለጸ ማለት እዩ። ቀጺልና ነቲ ዘዘጋጀናዮ ሳላጣ ክንገብሮ ኢና። ኣነ ኣብ ኩባያ ኣብ ቢኬሪ ናይ ማይ ኣብኡ እየ ገይረ ዘለኹ። እዚኣ ቀልጢፋ ትውዳእ፣ ኣይትጓሓፍን እያ ወይ ተረፍ የብላን። ብብዝሒ ሳላጣ ኣይውዳእን እዩ፣ ኩሉ ግዜ ይጓሓፍ ገለ እዩ። ከምዚ እንዳገበርና እምበኣር፣ ካብቲ ክያር ወይ ኪከምበር ጌርና ኣብ ልዕሊኣ ከዓ ካብታ ዘዘጋጀናያ ብርግኦ ጌርና ቅመም ናይ ሳላጣ ክንገብር ኢና። ብድሕሪኡ እዚ ፈታ ቺዝ ወይ ጻዕዳ ፋርማጆ ብልዕሊኡ ክንገብረሉ ኢና። ቀጺልና ባርቦሮኒ ክንገብር ኢና። ከምኡ እንዳገበርና ኢና ክንሰርዖ። ወላ መልክዑ ክትሪኦ ከለኻ ከማን ብጣዕሚ እዩ ደስ ዝብለካ። ቀጺልና ኮሚደረ ክንገብር ኢና። ንዐን ከማን ከምኡ ጌርና ምስ ሰራዕናየን ብልዕሊኡ ካብቲ ቅመም ክንገብረሉ ኢና። ንቆልዑ ከማን ከምዚ ጌርና እንተ ደኣ ሂብናዮም ብጣዕሚ እዮም ዝፈትውዎ። ናይቲ ሕብርታት ዘለዎ በብዓይነቱ ጻዕዳ፣ ቀጠልያ፣ ናይቲ ኮሚደረ፣ ናይ ኩሉ ሕብርታት ድህቦ ሕብሪ ብጣዕሚ እዩ ደስ ዝብለካ። ቆልዑ ብጣዕሚ እዮም ዝፈትውዎ። ከምዚ ጌርክን ክትህብኦም ትኽእላ ኢኽን። ሕጂ እዋን ኣኺሉ፣ እዋን ፍጡር እንዳተቐራረበ ስለ ዝኸደ፣ ሕጂ ክንጠብስ ክንጅምር ኢና። እዚ ንሳምቡሳ ንጠብሰሉ ዘይቲ ማለት እዩ። ዘይትና ረሲኑን ኣይረሰነን ከምዚ ጌርና ብመኾስ መሕበሪ በቲ ግልባጡ ከምኡ ጌርና ክንሪኦ ንኽእል ኢና። ከም ዝረሰነ ይሕብረና ማለት እዩ። ከምዚ ጌርና ኩላተን ኣብቲ ዘይቲ ክነእትወን ኢና፣ ነተን ሳምቡሳ ኣቐዲምና ዝጠቕለልናየን ማለት እዩ። ምስ ቀይሐ ከምዚ ጌርና እንዳገልበጥና በቲ ሓደ በቲ ደይ በሰለ ከዓ ብኡ እንዳብሰልና ክንግልብጦ ኢና ክቐይሓልና። ከምኡ እንዳገበርና እተን ደድልያና ሳምቡሳ ክንጠብሰን ኢና። ኣብ ካልእ ባዴላ ድማ ነተን ኩፍታ ዝጠቕለልናየን ንዕአን ክንጠብሰን ክንጅምር ኢና። ዘይቲ ክንገብረሉ ኢና። ዘይትና ምስ ረሰነ ነቲ ኩፍታ ኣብኡ ክንሰርዖ ኢና። እሱም ክሳብ ዝበስለልና ክሳብ ዝቐይሕ ክንጸንሕ ኢና ማለት እዩ። ከምዚ ኣብዚ ቪድዮ ትርእይኦ ዘለኽን። መጨረሽታ ንገብራ ነገር እንተሃልያ ዓሲርያ ሕጂ ንዓኣ ክንገብር ኢና። ኣብ መጥሓኒ ማሽን ጻባ ክገብር እየ። ክንዲ ትደድልየና ጻባ ማለት እዩ። ጻባ ጌርና፣ ሓንቲ በናና ክንገብር ኢና። ቀጺልና ብሉቤሪን ስትሮቤሪን ክንገብረሉ ኢና። ኣብዚ ሽኮር ኣይንጥቀምን ኢና። ናይቲ በናና እኹል ሽኮር ስለ ዘለዎ ሽኮር ኣየድልየናን እዩ። ነዚአን ብሓንሳብ ክንጥሕነን ኢና። ነቲ ፍሩታታት እውን ከምዚ ጌርና እንተ ደኣ ጥሒንናዮ፣ ጥሒንና ክንቅርቦ ክስተ ይከኣል እዩ። ካብ ክትበልዖ ከማነይ ክሰትዮ ይቐልል መስለኒ። ጣውላና ከምዚ ጌርና ነዘጋጅዋ ማለት እዩ። እዚ እቲ ሾርባ እዩ። እዚ ከዓኒ እቲ ኩፍታ ዝገበርናዮ። ንዕኡ ምስ ባኒ ወይ ድማ ምስ ሩዝ ክንምገቦ ንኽእል ነቲ ኩፍታ ማለት እዩ። ኣብዚአን እተን ዓሲር ዝገበርናየን ፍሩት ከዓ ክንርስዕ የብልናን። ኩሉ ግዜ ኣብ ጣውላና ክህልዋ ኣለዎ። እዚአን እተን ሳምቡሳ፣ እዚ ከዓ ለሚን፣ ኩሉ ግዜ ሾርባ ምስ ለሚን ኢና ንሰትዮ። እዚአን እተን መጀመርታ ዝገበርናየን ዲዘርት እየን። እዚአን ከዓ እተን ሳላጣ ማለት እዩ። ጣውላና ነዚኣ ትመስል። ኣብ ጣውላና ኩሉ ግዜ ተምሪ ክህሉ ኣለዎ፣ ከምቲ ንፈልጦ ማለት እዩ። ጣውላና ነዚኣ ትመስል፣ ብፍኹስ ዝበለ፣ ቁሩብ መግብን ብዙሕ ዘይኮነ ክንምገቦ ንኽእል። ከምዚ ጌርና ኣጽፍፍ ኣቢልና ተቐረብናያ፣ ደስ ዝብለና ክንበልዕ ከለና ባህታ እንዳፈጠረልና ክንምገብ ንኽእል ማለት እዩ። እዛ ቪድዮ ፈቲኽንኣ ክትኮና ተስፋ ገብር። ከምዚ ዓይነት ቪድዮ ክትሪኣ እንተ ደኣ ትደልያ ኮንክን፣ ድበዝሐ ላይክን ድበዝሐ ሼርን ግበርኣ ክፈልጥ ከም ዝፈተኽንኣ። ናብ ኩሉ ክበጽሕ ከዓኒ ሼር በልኦ እኽን። ክሳብ ብኻልእ ቪድዮ ንራኸብ፣ ሰላም ሰላም ንዓኹም።